كاتشاتني أنو تحلم في بيتني السحاب الصيفة انتي كي تتمني سمر الكامتا سكيت بالكامتاتي لو يتكام وصرتي المفتيع كان نفسي الزمر الكامتا سكيت بالكامتاتي لو يتكام وصرتي المفتيع كان نفسي زمارتي حقوصلو كم تبزح مركز مارخي نبي بقاها حقوصلو بقاها حقوصلو بقاها يحقوصلو بقاها يحقوصلو بقاها يحقوصلو آمين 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 خنجر عم نزري مكواركة ويزحقوص ويزفسة نزرع أيكون نورث عالم نسوس حالة فيه نواري أيكون القيمة عطامر كابي يا مدري يوني السخايقات كل جزي حقوس وأخا عطامر كابي يا مدري زي أصيبي السخايقات كل جزي حقوس وأخا شبزح مركز مارخي في معاخا حقوصلو كم تبزح مركز مارخي في معاخا حقوصلو بقاخا يحقوصلو بقاخا يحقوصلو بقاخا يحقوصلو بقاخا يحقوصلو آمين آمين سي نسيت تعملني كل جيزي حدش يغنني ما يحلفك كله تثبت لي وضليت ملي نتقوى نفسي نتاسعني بوالتا قاخباني كل جيزي بخا ايرح ايفلن كبخا نتاسعني بوالتا قاخباني كل جيزي بخا ايرح ايفلن كبخا نبي بقاخا يحقوصلو كم تبزح مركز مارخي نبي بقاخا يحقوصلو بقاخا يحقوصلو بقاخا يحقوصلو سلام بركات تتصبغ كواهاي صلالوت زي بالنور تبقوا هبت كواهاي صلالوت زي بالنور آمين آمين هاليلويا تبقوا هبت ملؤوا هبت كاب لعليلو زي بالمسجن تقدر يسكت مني تحلم في بيت زني يتسنى لعالي السحاب الصيفة انتي كيكلمني تزمر الكاف سكيت بالكاف وكاتي لو يتكا ما صرتي
كل فتحك نفسي تزمر الكامتان سكيت بالكاب وخياتي صحكي لو يتكام وصرتي كل فتحك كم تمسح مركز معرفة يبقي معاها يحب وصلو كم تمسح مركز معرفة يبقي معاها أمين وصلو بقاها يحب وصلو بقاها يحب وصلو بقاها يحب وصلو بقاها يحب وصلو آمين من تحاجة سنة تكون قويتة إجابة مثلا مدري مقواركة ويز حقوس ويز فلسة بزر أيكون بنورة عالم نصص حلافي ونواري أيكون خالق أبي سيوفي بي مثل غيخا كل جزي حقوس وعقا عقا مركبي أمدي زي أوفي بي مثل غيخا كل جزي حقوس وعقا تبزح مركز معرفة يبي معاها يحب وصلو يبي معاها يحب وصلو بقاها يحب وصلو بقاها يحب وصلو بقاها يحب وصلو بقاها يحب وصلو سي آمين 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 عزيز تعملني كل جيزي حدش يخونني ما يحالفك كله تسلت اللي ودليت من تتقوى على بسي تخافني بوالتا تخافني كل جيزي بخا أي كل انت بخا تخافني بوالتا تخافني كل جيزي بخا أي كل انت بخا كنت بزح مركز معرفة لبي بقاها يحب وصلو لبي بقاها يحب وصلو بقاها يحب وصلو بقاها يحب وصلو بقاها يحب وصلو شالوم بركات እግዚአብሔር ይመስገን ምንጭ ሐጎስና ጎይታይ እግዚአብሔር ይመስገን ሃሌሉያ ይሕጎሳሉ በአካስ ይሕጎሳሉ ኢየሱስ ጎይታይ ምንጭ ሐጎስ ጎይታይ እግዚአብሔር ይመስገን በጎይታይ ሉ ኩል ሰዓት እንዳይገበሩ ይሉ ተሐጎሱ ይልና እግዚአብሔር ይመስገን ምንጭ ሐጎስ ዝኾነ እግዚአብሔር ይጎይታይ ይባረክ ካለ ሐጎስ ኣብዚ ምድሪ يلا كبرنا سميكون يسوس قويتاي تبوء هبتيلو ملو هبت هاليلويا كاب لعليلو كاب تم مللاسن تلالوتن زيبلو أبو برهاناتي زور تبهاي تحيفو سلازي تبوء هبت كاب قويتاي ملو هبت كاب قويتاي أبو برهانات زخوانا قويتا سمو برخي هاليلويا من جحاقوسنا نسيو زيابير مسجن هاليلويا سلازي زحقوس انتله بقويتاي زحقوس زيابير مسجن أب قدمي قد كاسي نحاجوس تجاوالو تبهاي لما تتحيفو سلازي كم تبزح مركو زمارة كاسي لبي بقى خايلو حقوس على قبل تانيهم زيابير مسجن سلازي هاليلويا قويتا تمسجن من حاجوس نسخي خامو قويتا تمسجن من عرفتي نسخي خامو قويتا تمسجن نمسجن كالونا نبارك كالونا زيابير أبو بشم يسوس كريستوس تمسجن تبارك
ሕያው ኢኻ ጎይታ ሃሌሉያ ተመስገን ነመስግነካለና ምንጭ ሓጎስና ስለ ዝኾንካ ምንጭ ዕረፍትና ስለ ዝኾንካ ሃሌሉያ ተመስገን ኢየሱስ ዓብይ ኢኻ ቅዱስ ኢኻ እግዚአብሔር አምላክ ተመስገን ሃሌሉያ ቅድሜና ሓሊፍካ ነገራት ተቀናዕን ተስልጥን ጎይታ ስምካ ብሩክ እዩ ጎይታ ብሽም ኢየሱስ ክርስቶስ ተመስገን ሃሌሉያ ምሕረትካ ስለ ዝበዝሓልና ጎይታ ተመስገን ጉሽነትካ ስለ ዝበዝሓልና ጎይታ ተመስገን እግዚአብሔር ንስኻ ዓብ አምላክ ኢኻ እሞ ነመስግነካ ኣለና ስለቲ ዘይውዳእ ምሕረትካ ስለቲ ዘይውዳእ ፍቅርካ ስለቲ ዘይውዳእ ጉሽነትካ እግዚአብሔር አምላክ ተመስገን ሃሌሉያ ተመስገን ኢየሱስ ክበር ንስኻ نبينك كبر نسخة قويتا نبينك نسخة ترى قويتا أبو عبن كدوسا نسخوان كأملاك تمسكا هاليلويا تمسكا يسوس نسخة سنين إخامو تمسكا نسخة ملأتنا إخامو قويتا تمسكا هاليلويا من تحقوسنا نسخة إخامو قويتا تمسكا هاليلويا نملك كالونا نودسك كالونا جزيابير يا ونتك عبيمو جزيابير تمسكا محرتك عبيمو جزيابير تمسكا أبو تبارك قدوس نبلك كالونا عبي نبلك كالونا كالي نبلك كالونا مرحي نبلك كالونا قويتا هاليلويا تمسجن يسوس تبارك يسوس هاليلويا أبو نايلوم سبات لزي قبر كالنا قويتا تمسجن هاليلويا يسوس كريستوس نسخا قويتان أملاكني خامو تمسجن مدحني خامو تمسجن هياوي خامو تمسجن يسوس هاليلويا تمسجن قويتا كبر نجس نبلك كلونا هاليلويا نسخة هياو أملاكي خامو تمسك أبز قبائنا نسخة عين سرحان قويتا أبو بشم يسوس كريستوس قالك فوسيو قالك مدحانيو قالك مدانانيو قالك عرفتيو قالك سلاميو زابير أملاك قالك برهانيو يسوس هاليلويا قالك حقيو زابير أملاك تمسك أبو بشم يسوس كريستوس سبسيلو هاليلويا من غير ما يتراي كونن زنبر كباف أملاك بزوات قالم بر تبايل تتعيف الله يسوس هاليلويا قالك مجبيو قالك مدانانيو يسوس كريستوس قويتا إخامو تمسكن نتأم أنت الله دمان أواي يمتع تبايل تتعيفو هاليلويا نتأم أثنا زروي قاليو زابير مسكن هاليلويا قال انتايو يسوس قويتا هاليلويا زبلاعيو ستايو هاليلويا قدوس زخونه قال هاليلويا شمو بروخ እግዚአብሔር هاليلويا نملك كالونا قويتا سلات زي ودا محرتكان سلات قالكان እግዚአብሔር أبو تمشكن أبقالك حيلو قويتا أبقالك متننا علو قويتا تمشكن أبقالك فوسلو እግዚአብሔር أملاك تمشكن أبقالك هاليلويا مريحنا تهلو مو قويتا تمشكن سلات قالك سلات زي ودا محرتكان قويتا تمشكن تبارك هاليلويا تمسجن يسوس كبرنا عكا يكون نبلالونا أبيتنا عكا يكون نبلالونا እግዚአብሔር قويتا سراويت نايسو قمت ذاتنا እግዚአብሔር تقوطات أري ناي تنفاسنا أما حداري زخوانكا قويتا سمكا بروخيو قويتا تمسجن نملكا كالونا هاليلويا تمسجن يسوس كبر نقاس نبلك كالونا زيت منو زيت تسقب قويتا أبتتبع حدث زخوانكا قويتا سمكا بروخيو تمسجن أبتتبع كأليخا مو قويتا تمسجن أم نفس وكفاتنا እግዚአብሔር هاليلويا طبب زدليو طبب فوسي زدليو فوسي متننا زدليو متننا حيلي زدليو حيلي እግዚአብሔር أبو شم يسوس كريستوس هاليلويا كموش لا تقبل قويتا تمسجن تبارك قالك كيس لا تبخنتو سلازي ملس قويتا تمسجن هاليلويا قالك حوي قويتا بيسوس كريستوس قالك مودن شاي እግዚአብሔር هاليلويا قالك سيفيو هاليلويا يسوس تمسجن زقنعن زسلطن እግዚአብሔር ዘጻናናን ይሞጎይታ ተመስገን ተባረክ هاليلويا ንስኻ ዘይትክእሎ ነገር የለን እግዚአብሔር ንስኻ ዘይትበጽሖ ነገር የለን እግዚአብሔር አቦ ተመስገን يسوس عبي قدوس يخا እግዚአብሔር أملاك تمسجن تبارك هاليلويا كبر تمسجن يسوس تبارك نودسك كالونا نملكك كالونا كبر نبك كالونا قدوس أملاك هاليلويا نلبنا سلت الزارب وقويتا تمسجن يسوس كبر هاليلويا يسوس كبر نسخان بينك نقص እግዚአብሔር هاليلويا تمسجن يسوس هاليلويا
ቃልካ ካብ መዓር ይምዕር እዩ እግዚኣብሔር ይጥዕም እዩ እግዚኣብሔር ካብ መዓር ዝጥዕም ቃል እዩ ዘለካ እግዚኣብሔር ኣቦ ተመስገን ተባረክ ሃሌሉያ ተመስገን ሃሌሉያ ተመስገን ኢየሱስ ክበር ንገስ ሃሌሉያ ኢየሱስ ተመስገን ሽም ኢየሱስ ክርስቶስ ኩሉ ዝሕዝን ዝኣስርን ዘበለ ዝጋርድ ዘበለ ኣእምሮ ሃሌሉያ ዝሕዝ ዘበለ ኩሉ ንወቅዖ ኣለና ብሽም ኢየሱስ ክርስቶስ ሃሌሉያ ሰማያትና ብመንፈስ እግዚአብሔር ይጽረ ተፈራር ገበል ድማ ይወጋ በኢየሱስ ክርስቶስ ስም እግዚአብሔር አምላክ ሰማያትና ይጽረ በመንፈስካ ሃሌሉያ በመንፈስካ ይጽረ እግዚአብሔር አቦ ሽም ኢየሱስ ክርስቶስ ተመስገን ሃሌሉያ ተባረክ ኢየሱስ ክበር ንገስ ንበይነካ ክብሪ ንበካሎና እቤት ንበካሎና ታዛዝነት ስግደት ንበካሎና ኦ ሃሌሉያ ተመስገን ኢየሱስ ክበር ንገስ ንብለካ አሎና ሃሌሉያ ክብር ለስሙ ይሁን እግዚአብሔር አቢው ጎይታ ይባረክ ሃሌሉያ ክብር ለስሙ እግዚአብሔር ይመስገን ለማ አንቺ ንሪኦ ድማ እግዚአብሔር ይባረክ ሃሌሉያ ቀዳማይ ጴጥሮስ ምዕራፍ 2 ጎይታ ይክበር ሃሌሉያ ቀዳማይ ጴጥሮስ ምዕራፍ 2 ሎሚ ሃሌሉያ ከንመሃሪና ቃሉ እንታይ እዩ ዘጸናንዕ እዩ ቃሉ እንታይ እዩ ዝምዕድ እዩ ቃሉ እንታይ እዩ ዝፍውስ እዩ ቃሉ እንታይ እዩ ዝበጽሕ እግዚአብሔር ይመስገን ኢየሱስ ጎይታ ሃሌሉያ እንታይ ዝብል ቀዳማይ ጴጥሮስ ምዕራፍ 2 ከምዚ ይብል ሕሩይ እምኒ ማዕዝን ቅዱስ ህዝቢ ኢሉ ኢየሱስ ጎይታ ሕሩይ እምኒ ሃሌሉያ ሃሌሉያ ሕሩይ እምኒ ማዕዝን ቅዱስ ህዝቢ እምበኣርከስ ኢሉ ኢየሱስ ክርስቶስ ጎይታይ ምዕራፍ 1 ጽሓደ የንብበለኹ እምበኣርከስ ንኩሉ ክፍኣትን ኩሉ ጉርሕን ግብዝናን ቅንእን ካብ ኩሉ ሕሜትን ርሓቁ እግዚአብሔር ኢሉ ሽዑ ኢየሱስ ጎይታይ እግዚአብሔር ሕያዋይ ምዃኑ ካብ ጣዕመኩም እግዚአብሔር ሕያዋይ ምዃኑ ካብ ጣዕመኩም ጎይታ እንታይ እዩ ሕያዋይ ጎይታ ይባረክ ኢየሱስ ጎይታይ እግዚአብሔር ሲሉ ኣብ መዝሙር ዳዊት 34 ከምዚ ይብል ሰናይ ምዃኑ ስጣዕሙ ራእዩ ኢየሱስ ጎይታይ እግዚአብሔር እንታይ እዩ ሰናይ እግዚአብሔር መስገን ጥዑም እግዚአብሔር መስገን ብሩኽ ሃሌሉያ ኢየሱስ እንታይ እዩ ብሩኽ እግዚአብሔር መስገን ኢየሱስ ክርስቶስ ጎይታይ እንታይ ኢሉ እግዚአብሔር ሕያዋይ ምዃኑ ካብ ጣዕመኩም ኢሉና እግዚአብሔር ይመስገን እግዚአብሔር እንታይ ኢልና ሕያዋይ ሰናይ እግዚአብሔር መስገን ጎይታ ይባረክ ሃሌሉያ እግዚአብሔር ሕያዋይ ምዃኑ ካብ ጣዕመኩም ብኡ ኢሉ ኣብ ድሕነትኩም ምእንቲ ክትዓብዩ ብኡ ኣብ ድሕነትኩም ምእንቲ ክትዓብዩ ኢየሱስ ጎይታይ ብመኒና ንዓቢ ብእግዚአብሔር ጎይታ ይባረክ ሃሌሉያ ኢየሱስ ክርስቶስ ጎይታይ ብመኒና ንዓቢ ብእግዚአብሔር ብኡ ኣብ ድሕነትኩም መታን ክትገብሩ ኢሉ ክትዓቢ ኢየሱስ ካ እንታይ ኢሉሎ ብዘይባይስ ገለ ነገር እኳ ክትገብሩ ኣይትኽእሉን ኢኹም ኢሉና እግዚአብሔር ይመስገን ኢየሱስ ክርስቶስ ጎይታይ ኣብ ወንጌል ማቴዎስ 15 ከምኡ ብለና ክብርና ኣምላክ ይኹን ሃሌሉያ ኣነ ኢሉ ግንዲ ወይኒ ኢሉ ተካሊኡ ከዓ ንእመን ኢሉ ኣቦ ኢሉ ንስኻትኩም ድማ ጨንፈር ኢኹም ኢሉ ኢየሱስ ክርስቶስ ጎይታይ ሽዑ እንታይ ይብል ብዘይባይስ ገለ ነገር እኳ ክትገብሩ ኣይትኽእሉን ኢኹም ኢሉ ኣብዚ ከዓ እንታይ ይብለና ኣሎ ክብሪ ንኣምላክ ይኹን ኢየሱስ ክርስቶስ ጎይታይ ብኡ ኣብ ድሕነትኩም ምእታን ክትዓብዩ ኢሉ ብመን ብእግዚአብሔር ብመን ብክርስቶስ ኢየሱስ ጎይታይ ስለዚ ሰብ ብእግዚአብሔር ክዓቢ ዝኽእል ብገዛእ ርእሱ እንተክገብር ኣይክእልን እዩ ክዓቢ ኣይክእልን እዩ ስለምንታይ ኢየሱስ እንታይ ግንዲ ወይኒ እዩ ተካሊኡ ድማ ኣቦ ኢሉ ኢየሱስ ጎይታይ ስኻትኩም ድማ እንታይ ኢሉ ጨናፍር ኢኹም ኢሉና እግዚአብሔር ይመስገን ስለዚ ኢየሱስ ክርስቶስ ሕያው እዩ ክብሪ ንኣምላክ ይኹን ስለዚ ብኡ መታን ክትዓብዩ ኢሉና ካብዚ እግዚአብሔር ሽሙ ይባረክ ሃሌሉያ ከምቶም ሕጂ ዝተወለዱ ህፃናት ጩሪ መንፈሳዊ ፀባ ባህግዎ ከምቶም ሕጂ ዝተወለዱ ህፃናት ነቲ ጩሪ መንፈሳዊ ፀባ እንታይ ግበርዎ ኢሉ ባህግዎ ከምቶም ሕጂ ዝተወለዱ ኢሉ ኢየሱስ ክርስቶስ ጎይታይ ሃሌሉያ ኢየሱስ ክርስቶስ ጎይታይ ህፃንቲ ፀባ ጥራይ ዝብህግ ኣይኮነን ኢየሱስ ክርስቶስ ጎይታይ ካልእስ ዝፈልጦ የብሉን ንስዩ ንዑይ ዝብህጎ እግዚአብሔር ይመስገን ስለዚ እንታይ ኢሉሎ ከምቶም ሕጂ ዝተወለዱ ሃሌሉያ ህፃናት ነቲ ጩሪ መንፈሳዊ ፀባ እንታይ ግበርዎ ባህግዎ ኢሉና ስለዚ ኣብ ፀጥባሕ ክንብህጎ ይግባአና ነየናይ ነዚ ቃል እግዚአብሔር ክናፍቆ ይግባአና እግዚአብሔር ይመስገን ክንጠብቕ ይግባአና እግዚአብሔር ይመስገን
ጽሪ ኢሎ ጎይታ ይባረክ ቃል አምላክ እንታይ ጽሪ ኢየሱስ ክርስቶስ ጎይታ ንጽህ እግዚአብሔር ይመስገን ሃሌሉያ እግዚአብሔር ይባረክ ኣብ ቃል አምላክ እንታይ ያለው ሐቅሎ ሐቅ ትፈልጡ አይሁን ዛድማ ታትገብረኩም ያይሉ ሓራ ከተውጻኩም ያይል ኢየሱስ ጎይታ ሐቅ ብዝፈለጥ ካሉ መጠን ታይትከውን ሓራ ትወጽእ ምክንያቱም እንታይ ይብላሎ ብዚ ደግሜ ነቲ ጽሪ መንፈሳዊ ጸባ እንታይ ግበሮ ኢሉ በሃግዎ ኢሉና ስለዚህ ቃል አምላክ እንታይ ዝባሃግ እዩ ኣብ ጸጥ ጽባሕ እንታይ ሓድሽ እግዚአብሔር መስገን ኣብ ጸጥ ጽባሕ ክትጸምኦለካ ኣብ ጸጥ ጽባሕ ክደልየለካ ኣብ እንታይ ሓድሽ ኢየሱስ ክርስቶስ ጎይታ ዛስዋይ ከም ዝብለና ዘሎ ነቲ ጽሪ መንፈሳዊ ጸባ በሃግዎ ኢየሱስ ክርስቶስ ጎይታ እንመን ንዓና ነቶም ብክርስቶስ አመንና እግዚአብሔር መስገን ክብርና አምላክ ያ ሃሌሉያ ናፍቲ ብሰብ ተናዓይቁ ዝተደርበየ በአምላክ ግና ሕሩይ ክቡርን ዝኾነ ያው እምኒ ናብ ጎይታ ቀረቡ ናፍቲ ኢሉ ኢየሱስ ክርስቶስ ጎይታ ብሰብ ተናዓይቁ ዝተደርበየ በአምላክ ግና ሕሩይ ክቡርን ዝኾነ ያው እምኒ ናብ ጎይታ ቀረቡ ኢልና ኢየሱስ ክርስቶስ ጎይታ ነዳእቲ ዝለዓቀወስ ርእሲ ማእዝን ኮነ ካይብለና እግዚአብሔር መስገን መኒ ርእሲ ማእዝን ኢየሱስ ክርስቶስ ጎይታ ትመድሓኒና እግዚአብሔር መስገን ነዳእቲ ዝለዓቀወ ርእሲ ማእዝን ኮነ እብለና እግዚአብሔር መስገን ኢየሱስ ክርስቶስ ጎይታ ንሱ ርእሲ ማእዝን ዝኾነ ናብኡ ሃሌሉያ እንታይ እንዳገበርና እናቀረብና ኢሉ ኢየሱስ ክርስቶስ ጎይታ እንታይ ይብላሎ ናብቲ ብሰብ ተናዓቁ ዝተደርበየ በአምላክ ግና ሕሩይ ክቡርን ዝኾነ ህያው እምኒ ናብ ጎይታ ቅረቡ ኣብ ጸጥ ጽባሕ ምክንያቱ ብዝለዓለ እንታይ ኢሉና ነቲ ጽሩይ ዝኾነ መንፈሳዊ ጸባ እንታይ ገበርዎ ኢሉና በሃግዎ ኢሉና እግዚአብሔር መስገን ቀፂሉ ከዓ እንታይ ኢሉና ክብርን አምላክ ይኹን ኢየሱስ ክርስቶስ ጎይታ ሃሌሉያ ናብቲ ብሰብ ተናዒቁ ዝተደርበየ በአምላክ ግና ሕሩይ ክቡርን ዝኾነ ህያው እምኒ ሃሌሉያ ናብ ጎይታ እንታይ ግበሩ ቅረቡ ኣብ ጸጥ ጽባሕ ኢየሱስ ክርስቶስ ጎይታ እዩ ሃሌሉያ ክንብህጎ ኣብ ጸጥ ጽባሕ ክንቀርቦ ንጎይታ ኢየሱስ ክርስቶስ ጎይታ ሃሌሉያ ኣብ ጸጥ ጽባሕ ብዝቀረብካሉ መጠን እንታይ ኣሎ ምሕዳስ ኣሎ ኣብ ጸጥ ጽባሕ ብዝቀረብካሉ መጠን እንታይ ኣሎ ሃሌሉያ ምንጋፍ ኣሎ ኢየሱስ ክርስቶስ ጎይታ ሃሌሉያ ክብርና አምላክ ይኹን ኣብ ሮሜ ምሽኮም ኢሉ ኣብ 12 ሃሌሉያ ነዚ ዓለም እዚኣ ስታይ ትግበረዋ ኢሉ ኣይትምሰልዋ ኢሉ ብምልዋጥ ሓሳብኩም እንታይ ግበር ኢሉ ተሓደሱ ኢልና ሃሌሉያ ሓሳብና እንዳተለወጠ እንዳቀረብና ብዝኸድና መጠን ሓሳብና እንዳተለወጠ ዝኸይድ እግዚአብሔር መስገን ሓሳብና እንዳተለወጠ ዘይንፈልጦ ዝነበርና እናፈለጥናዮ ዝከብደና ዝነበረ እናወደቀ ነፍስና እናዓበየት አእሙረና እናዓበየ ዝኸይድ እግዚአብሔር መስገን ስለዚህ ኩሉ ግዜ ክንብህጎ ኩሉ ግዜ ክንጠብቆ ኩሉ ግዜ ክንደልዮ ይግባአና ማለት እዩ እግዚአብሔር ይመስገን ኢየሱስ ክርስቶስ ጎይታ ሃሌሉያ ንስኻትኩም ቅዱስ ካህናት ኮይንኩም ነቲ ሳላ ክርስቶስ አምላክ ቅቡል ዝኾነ መንፈሳዊ መስዋዕቲ ምእንቲ ከተቅርቡ ከም ህያው አእማን ኮይንኩም ኣብ መንፈሳዊ ቤት ተሃነጹ ኢልና እግዚአብሔር መስገን ኢየሱስ ክርስቶስ ጎይታ ክረግሜ ጎይታ ይክበር ሃሌሉያ ንስኻትኩም ቅዱሳን ካህናት ኮይንኩም ነቲ ሳላ ክርስቶስ ኣብ አምላክ ቅቡል ዝኾነ መንፈሳዊ መስዋዕቲ ምእንቲ ከተቅርቡ ከም ሕሩይ አእማን ኮይንኩም ኣብ መንፈሳዊ ቤት ተሃነጹ ከም ሕሩይ አእማን ኮይንኩም ሲ ኣብ መንፈሳዊ ቤት እንታይ ግበሩ ተሃነጹ ኢሉና እግዚአብሔር መስገን ስለዚ ኣብ ጸጥ ጽባሕ ኢና ንሕደስ ኣብ ጸጥ ጽባሕ ኢና ንዓቢ ኣእሙረና ማለት እግዚአብሔር መስገን ነብስና ማለት ኢየሱስ ክርስቶስ ጎይታ ኣብ ጸጥ ጽባሕ ፍልጠት አምላክ እንታይ ዝገብር ሓራ እዩ ዘውፅእ ፍልጠት አምላክ እንታይ ዝገብር ሃሌሉያ ዕቤት እዩ ዝወስኽ እግዚአብሔር መስገን ኣበይ ግን ኣብ እግዚአብሔር ኮይንና እግዚአብሔር መስገን ኣብ ክርስቶስ ኮይንና ሃሌሉያ ካብ ገዛእ ርእስናስ ምንም ነገር ክንገብር ኣይንኽእልኒና ከምቲ ኣብ ማቴዎስ ክብሎ ዝፀናሕኩ ማለት እግዚአብሔር ይመስገን ስለዚ ኣብ ጸጥ ጽባሕ ኢና ክንቀርቦ ዝግባአና ኢየሱስ ክርስቶስ ጎይታ ኢየሱስ ያዊ ሃሌሉያ ከመይ ቅዱስ መጽሓፍ እነሆ ኣብ ጽዮን ሕሩይ ክቡር እምኒ ማእዝን ኣንቢሩ ኣለኹ እቲ ብኡ ዝኣምን ከዓ ኣይሓፍርን እዩ ይብል እዩ እሞ እግዚአብሔር መስገን ኢየሱስ ክርስቶስ ጎይታ ብኡ ዝኣምን እንታይ ገብርን ኢሉ ኣይሓፍርን እዩ ኢየሱስ ክርስቶስ ጎይታ ብኢየሱስ ክርስቶስ ዝኣመነ እንታይ ገብርን እዩ
ኣይሓፍርኒ ኣብዚ ዓለም እዚ ይኹን ኣብታት መጭ ዓለም ማለት እዩ ብኡ ስለ ዝኣመነስ እንታይ ኣለዎ ውሕስነት ኣለዎ ብኡ ዝኣመነ እንታይ ኣለዎ ከለላ ኣለዎ እግዚአብሔር ይመስገን ስለዚ ብኡ ዝኣመነ እንታይ ይገብርኒ ኢሉ ኣይሓፍርኒ ኢሉ ኣብ ሮሜ ድማ እንታይ ኢሉ ኣሎ ሃሌሉያ ኢየሱስ ክርስቶስ ጎይታ እግዚአብሔር ይመስገን ስለዚ በአምላኽ ዝኣመነ እንታይ ከውንን እዩ ኣይሓፍርን እዩ ኣብታት መጭ ዓለም ኣይሓፍርን እዩ ኣብዚ ኢኻ ተኣምን ኣይኮነን ኣብ ምድሪ ከለኻ ስለዚ እቲ ዝመጽእ ዓለምካ ኣይተሓፍርን ኢኻ እግዚአብሔር ይመስገን ኣብዚ እውን ኣይተሓፍርን ኢኻ ጎይታ ይባረኽ ስለዚ ብክርስቶስ ዝሓፈረ ብክርስቶስ ዝኣመነ ኢየሱስ ጎይታ ኣይሓፍርን እዩ ክብርና ኣምላኽ ይኹን ሃሌሉያ እቶም ብኣምላኽ ዝተፀውዑ ሃሌሉያ ኢየሱስ ክርስቶስ ጎይታ እቶም ንኣምላኽ ዘፍቅሩ ኢሉ ክብርና ኣምላኽ ኢየሱስ ጎይታ ሶሪ እቶም ንኣምላኽ ዘፍቅሩ ካብ ምክሩ እውን ዝተፀውዑስ ኩሉን ሰናዮም ከም ዝድግፎስ ንፈልጥ ኢና ኢሉ ይኮነን ኣብ ሮሜ 8:28 ሃሌሉያ ከምኡ ኢሉ ኣይኮነን ኢየሱስ ክርስቶስ ጎይታ ኣብዚ ከዓኒ ብኡ ዝኣመነስ እንታይ ከውኒ ኢሉ ኣይሓፍርን ኢሉ ስለዚ ኣይንሓፍርን ኢና ጎይታ ይባረኽ እግዚአብሔር ይመስገን ስለዚ እቶም ንኣምላኽ ዘፍቅሩ ሃሌሉያ ኩሉ እንታይ ሰናዮም ክብርና ኣምላኽ ይኹን ስለዚ ጎይታ ይባረኽ ስለዚ ብኡ ዝኣመኑ እንታይ ይገብሩን እዮም ኣይሓፍሩን እዮም እግዚአብሔር እንታይ እሙን እዩ ኣይሕፍርን እዩ ጎይታ ይባረኽ እግዚአብሔር ሰናይ እዩ ሃሌሉያ ባይ እመኑ ምሽ ኢሉና በአምላክ እመኑ ልብኹም አይሸበር ኢሉና እግዚአብሔር ይመስገን በአምላክ እመኑ በአይ ድማ እመኑ ልብኹም አይሸበር ኣብዚ ካ እንታይ ኣይሓፍሩን እዮም ይብላሎ ጎይታ ይባረኽ ስለዚ በአምላክ ዝኣመነ ኣይገውኒ ኣይሓፍርኒ ጎይታ ይባረኽ ኢየሱስ ክርስቶስ ጎይታ ሃሌሉያ ክብር ንስሙ ይኹን ያ እንቀጥልና ሃሌሉያ ባርከይሉ እምበኣርከ ንኣኻትኩም ነዞም እተኣምኑ እምበኣርከ ንኣኻትኩም ነዞም እተኣምኑ ሃሌሉያ እምበኣርከ ንኣኻትኩም ነዞም እተኣምኑ ክቡር እዩ ነዞም እተኣምኑ እንታይ ኢሉ ክቡር እዩ ኢሉና ኢየሱስ ጎይታ ክብርና ኣምላኽ ይኹን ክቡር እዩ ነቶም ዘይኣምኑ ግና ነቲ ነዳእቲ ዝለዓቕዎ እምኒ ንሱ ርእሲ ማዕዝን ኮነ ከምኡ እውን እምኒ ምዕንቀፊ ኣንደል ሂፁ ዝወደቐ ከውሒ እዩ ነቲ ቃል ብዘይምእዛዞም ወደቑ ነቲ ቃል ብዘይምእዛዞም ወደቑ ነዚ ከዓ ምድባት ነበሩ ኢሉ ኣይገርምን ኢየሱስ ክርስቶስ ጎይታ ሃሌሉያ ክብርና ኣምላኽ ባርክ ኢሉ ንኣኻትኩም ነዞም እተኣምኑ ክቡር እዩ ንኣና ነቶም ንኣምን እንታይ ክቡር እዩ ኢየሱስ ክርስቶስ ጎይታ ክብርና ኣምላኽ ነቶም ዘይኣምኑ ግና ኢሉ ነዳእቲ ዝለዓቕዎ እምኒ ርእሲ ማዕዝን ኮነ ከምኡ እምኒ ምዕንቀፊ ኣንደል ሂፁ ዝወድቕ ከውሒ እዩ ነቲ ቃል ብዘይ ምእማኖም ወደቑ ነዚ ከዓ ምድባት ነበሩ ስለዚ ነዚ ቃል ብዘይ ምእማንካ እንታይ ዝኸውን ትወድቕ እቶም ዝኣመኑ ግና ኣይሓፍሩን እዮም ኢልና እግዚአብሔር ይመስገን ንዖም ከ እንታይ ኢሎም ክቡር ኢሉ እግዚአብሔር ይመስገን ስለዚ ካብዚ ዝዓቢ ነገር መራገፅስ የለን ማለት እዩ ነቲ ቃል ብዘይ ምእዛዝካ ምውዳቕ ኣሎ ማለት እዩ እዚ ከዓ እንታይ እዮም ነይሮም ኢሉ ምድባት እዮም ነይሮም ይብል ኣሎ ንስኻትኩም ግና ኢሉ ኢየሱስ ክርስቶስ ጎይታ ንስኻትኩም ግና ዕቤት ናይቲ ካብ ጨልማት ናፍቲ ዘገርም ብርሃን ጨዋዕኩም ንስኻትኩም ግና ዕቤት ናይቲ ካብ ጨልማት ናፍቲ ዘገርም ብርሃን ኢየሱስ ጎይታ ዕቤት ሃሌሉያ እስኪ ነስተንትኖ ነዚ ቃል ክብርና ኣምላኽ ይኹን ዕቤት ናይቲ ካብ ጨልማት ናፍቲ ዘገርም ብርሃን ኢየሱስ ጎይታ ካብ ጨልማት ናፍቲ ዘገርም ብርሃን እንታይ ዝገበረኩም ኢሉ ዝፀዋዓኩም ሃሌሉያ ፀዋዓኩም ምእንቲ ክትነግሩ እንታይ ትገብሩ ምእንቲ ክትነግሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾንኩም ኢሉ ሕሩይ ወለዶ ኢየሱስ ጎይታ ሃሌሉያ ሕሩይ ወለዶ ሕሩይ እግዚአብሔር ይመስገን ሕሩይ ወለዶ ናይ ንጉስ ካህናት መን ንጉስ እግዚአብሔር ጎይታ ይባረኽ ንጉስ ነገስታት ኢሉ ጎይታ ጎይታት ናቱ እንታይ ኢኹም ካህናት ኢየሱስ ጎይታ ብመን ብክርስቶስ ጌርና ስለዝኣተና ክብርና ኣምላኽ ይኹን እንታይ ኢሉ ሕሩይ ወለዶ ስለዚ እንታይ ኢኻ ንስኻ ሕሩይ ወለዶ ኢኻ እታ ህዝቢ እግዚአብሔር ይመስገን ኢየሱስ ጎይታ ህዝቢ ኣምላኽ እንታይ እዩ ሕሩይ ወለዶ ጎይታ ይባረኽ ሃሌሉያ ናይ ንጉስ ካህናት ኢኻ ናይ መን ንጉስ ነገስታት ጎይታ ጎይቶት ናይቱ እንታይ እዩ ካህን እዩ እግዚአብሔር ይመስገን ሃሌሉያ ቅዱስ ህዝቢ ኢልካ እግዚአብሔር ይመስገን ቅዱስ ህዝቢ ብመን ብክርስቶስ ዝተቀደስካ ህዝቢ ኢኻ ጎይታ ይባረኽ ኢየሱስ ክርስቶስ ጎይታ
ኢየሱስ ሕያዊ በብርሃን ውስጥ እንዳይሉ ብርሃን ንርኢ ኢሉ ስለዚህ ተቀድስና ካብ ክርስቶስ ኢና ረኺብናዮ እግዚአብሔር ይመስገን ካብቲ ዘገርም ጸልማት ናብ ዘገርም ብርሃን ነሳገረና ጎይታ እግዚአብሔር ይመስገን ንስኻትኩም ቀደም ኢሉ ሙታን ነበርኩም ብለና ኣብ ኤፌሶን እጅግና እንዳይኹም ሕያውያን ኢኹም ይብለና እግዚአብሔር ይመስገን ኤፌሶን ምዕራፍ 2 ጎይታ ይባረክ ኣብዝኻ እንታይ ኢሉሎ ካብቲ ዘገርም ጸልማት ናብ ዘገርም ብርሃን ዝጸዋዓኩም ኢሉ ሃሌሉያ ሕሪ ወለደ ኢኹም ኢየሱስ ክርስቶስ ጎይታ ታትገብሩ ምእንቲ ክትነግሩ ገብርና ኣምላኽ እንታይ ከም ክትነግሩ ጎይትነት ናይ እግዚአብሔር መድሓኒ ምዃኑ እግዚአብሔር ሕያው ምዃኑ እግዚአብሔር ሰናይ ምዃኑ ኢየሱስ ጎይታ እግዚአብሔር ጓሳ ምዃኑ እግዚአብሔር ተበጃው ምዃኑ ክትነግሩ ሃሌሉያ ኢየሱስ ክርስቶስ ጎይታ ወንጌል ዝኣምን ዘበለ ሁሉ ኢሉ ሓይሊ ኣምላኽ ኢሉ ዝኣምን ዘበለ ሁሉ ስንታይ ሓይሊ ኣምላኽ ወንጌል ኢየሱስ ጎይታ نأمن زبالة كله تايم حيلناي كوي تايم بارك هاليلويا لذا أبي ترجم يزلوا خبرنا أملاك يس هاليلويا تريت أملاك دهم تريت أملاك كوي تايم بارك هاليلويا يسوع كريستوس كوي تايم تريت أملاك خبرنا أملاك إيهم يلو نسخاتكم قدم حزبي أين بركمن حجنا حزبي أملاك إيهم نسخاتكم قدم تاين بركمن حزبي أين بركمن حجنا حزبي أملاككم إلى ناقويتا يبارك قدمزي حزبي أين بركم كمزي أب إفيسون كبلوت أنا حكوك زيابير مسجد يسوس قويتا سلازي حجنا عندها حزب أملاككم قويتا يبارك هاليلويا حجنا حزب أملاككم قدم محورات أين بركم قدم داين بركم محورات أين بركم حجنا إلو تمحيركم إهم إلى ناقويتا يبارك قدم محورات أين برنان حجنا تمحيرنا ينا قويتا يبارك سلازي انتي زد لنا مسجانا نجزئابير عملكو نجزئابير بتزجبر لنا مالت نجزئابير مسجن يسوع كريستوس قويتاي محرت زي نبرنا هزبي محرت رخيبنا عبد الماز نبرنا هزبي أبرهان عبدنا قويتاي بارك تعبد الماز نبر هزبسي عب برهان رأيلو أنا نسخاتكم هنا نجزئابير مسجن عبد الماز نبرنا معنا تايم برهان وتقلنا نجزئابير مسجن يسوع كريستوس قويتاي ونأتي خميس بزلون سخاتكم كلام هزبي أين بركمن حجنا هزبي أملاككم يسوع قويتاي كابز عبي تعدلتي يلن كابز عبي هاليلويا محرت يلن كابز عبي قويتاي بارك هاليلويا محرت يلن زيابير مسجن لازم زيت محاركم ليركم حجنا محراتكم إلونا زيابير سمو يبارك لازم هاليلويا كابز زعبس محرت يلن زيابير يمسجن كبرنا سمي يكون هاليلويا حجنا عندهم محرات يكون قويتاي بارك يسوع كريستوس قويتاي لازم محرات أملاك نحاسبنا كل جزء كنا مسجنه محرات أملاك نحاسبنا كل جزء كنا ندسه محرات أملاك نحاسبنا كل جزء هاليلويا كلميو هاليلويا كنقرب يجبعنا لازم كابز زعب بحريت كابز زعب بتعوعس يلن زيابير مسجن كبرنا أملاك ولد أملاك تبهال محرات زباز حالك هزبي كتبهال هزب أملاك كتبهال سي كابي يكون لك كاب أملاكي زيابير مسجن سلازي يسوع كريستوس قويتاي أبي زيابير مسجن نعين نعكاتكم قويتا يبارك هاللويا كبرنا شمو نقال بزي مئزازهم قنا تقوينا ميلوم وديقوم يسوع قويتاي يسوع قويتاي نقال بزي مئزاز كاس موداق الله مالتي كبرنا أملاكيكم يسوع قويتاي نتوم زعمنو كبلنا تاني حمش أحافرون يوم إلنا قويتاي يبارك أحافرون يوم إلنا دقنا كأني تمحيركم يكم إلنا كزابير مسكن هزب زينا باركم هزب خوينكم إلو كزابير يبارك يسوع كريستوس قويتاي سلازي كبرنا أملاك زي عبي كاليو قويتاي يبارك حجج ما كزابير مسكن زي دحان هزبي بزي مئزازو تيقبر يودع مالتي سلازنا تقال كتئزازو تيرلك قديتا اللوكا كزابير مسكن حوي حفتي وانجل زعمن جبنا كله حيل أملاكيل سلازي بقال أي تحفر بقال قويتا أي تحفر تسمحنقو أب كرم قويتا متان كي تحفر يسوع كريستوس قويتا اوان أمينين يلكا تقبلو جزي خولكا أدمكا له حوي نقويتا زي تقبلكا كم لا يقل مدحانيكا جيركا هاليلويا زي تقبلكا ونتقال زي تعززكا نقويتا مقبال مالت نتقال أملاك مئزازي
እወን አሜንን ምባል ኢየሱስ ክርስቶስ ጎይታይ ሐቂ ምዃኑ ንሱ ህይወት ምዃኑ ንሱ ብርሃን ምዃኑ ንሱ ሃሌሉያ ምእማን ማለት እዩ ምክንያቱ ኣብ ዝልዕል ኢለ ከም ብበልኩም ጸኒሐ እግዚአብሔር ይመስገን ኢየሱስ ጎይታይ ክደግመ ሃሌሉያ ነቲ ቃል ብዘይ ምእዛዞም ወደቁ ነዝኻ ምድባት ነበሩ ነቲ ቃል ብዘይ ምእማን ካሲ ከይትወድቕ ሓወይ ስለዚ በሰዓት እንታይ ግበሮ ዕድመካ ኣለኩ ተኣመኑ ነቲ ቃል እወን ኣሜንን ኢልካ ተኣመኑ ኣግዛእዮ ኣብ ህይወትካ አንግሶ ኣብ ህይወትካ ህይወት ክትረክብ ኢኻ ድሕነት ክትረክብ ኢኻ ታናይ ምድሓን መዓልቲ ሕጂያ እግዚአብሔር ይመስገን ኢየሱስ ጎይታይ ታናይ ምድሓን መዓልቲ መዓልቲያ ሕጂያ ጽባሕ ኣይኮነትን ስለዚ ጎይታ ምቕባል ነቲ ቃሉ ምእዛዝ ማለት እዩ እወ ሓቂ እዩ እወ ንስኻ ሓራ ተውፅኢኻ እወ ንስኻ ጎይታ ኢኻ ኢልካ ምቕባል ጎይታን ኣምላኽን ከም ዝኾነ መይቱ ሃሌሉያ ከም ዝተንስእ ኢየሱስ ጎይታይ ብልብኻ ተኣምኖ ብኣፍካ ድማ ትእውጆ ኢየሱስ ጎይታይ እቲ ቃል እንታይ ክትገብርዎ ኢኹም ኢሉ ክትፈልጥዎ ኢኹም ቃል ድማ እንታይ ክገብረኩም ኢሉ ሓራ ከውፃኩም ኢሉ ስለዚ ሓራ ዘውፅእ ቃል እግዚኣብሔር ጥራይ ጎይታ ይባረኽ ስለዚ በሰዓት እዚ ከም ናይ ግሊ መድሓኒኻ ዘይተቐበልካዮ ጎይታኻን ኣምላክካን ዘይገበርካዮ ግዜ ከለካ ነቲ ቃል እንታይ ግበሮ ተኣዘዞ ግዜ ከለካ ተቐበሎ ኢየሱስ ጎይታይ ኣግዛእዮ ኢየሱስ ክርስቶስ ጎይታይ ካልእ ሓቅታት የለን ሓቂ ናይ እግዚኣብሔር ቃል ጥራይ ሓራ ከውፃካ ዝኽእል ነብስኻ ናይ እግዚኣብሔር ቃል ጥራይ ተኣመኖ ግዜ ከለካ ኢየሱስ ክርስቶስ ጎይታይ ሃሌሉያ ጽዋዓካ ኣለኹ ሓወይ ሓፍተይ ሃሌሉያ ሓቂ ኣብ እግዚኣብሔር ጥራይ ዘሎ ብገዛእ ርስኻ ክትብርትዕ ኣይትኽእልኒ ኢኻ ኢየሱስ ክርስቶስ ጎይታይ ንሱ እንታይ እዩ ንሓቂ ግንዲ ወይኒ እዩ ተካሊኡ ድማ ኣቦ እዩ ጎይታ ይባረኽ ብዘይ በኣይሲ ገለ ነገር እኳ ክትገብሩ ኣይትኽእሉን ኢኹም ሰብ ብሓይሉ ክብርትዕ ኣይክእልን እዩ ብሓይሊ እግዚኣብሔር ግን ይብርትዕ እዩ ብሓይሊ እግዚኣብሔር ግን ሃሌሉያ ይሕደስ እዩ ክብልና ኣምላኽ ይኹን ይልወጥ እዩ ጎይታ ይባረኽ ሃሌሉያ ስለዚ በዚ ሰዓት እዚ ንዕድም ኣሎና እግዚኣብሔር መስገን እወን ኣሜንን ኢልካ ተቐበሎ ብሩክ ሓወይ ብርክቲ ሓፍተይ ግዜ ከለካ ግዜ ኣይትፀበ እግዚኣብሔር መስገን ሃሌሉያ ኣብ ክብርና ኣምላኽ ይኹን ቀዳማይ ቆሮንጦስ 18 ከምዚ ይብል ጎይታ ይባረኽ ጥበብ ጠቢባን ከጥፍእ እዩ ምስ ጭውዓል እቶም ዘየስተውዕሉ ከፍርስ እዩ ዝብል ጽሑፍ እዩ እሞ ቃል መስቀልነቶም ዝጠፉ እሽነት እዩ ንኣና እንድሕን ግና ሓይሊ ኣምላኽ ኢሉ ደይኹሞ ኣብዚ እንታይ ይብላ ኣሎ ጎይታ ይኽበር ሃሌሉያ ቃል መስቀል ኢሉ ነቶም ዝጠፉ እሽነት ኢሉ ነቶም ዝጠፉ እንታይ እሽነት እዩ ሃሌሉያ ነቶም እናኣምን ግና ንኣና እንድሕን ግና ኢሉ ኢየሱስ ጎይታይ ግና ሓይሊ ኣምላኽ ኣይገርመክሙን ኢየሱስ ጎይታይ ስለዚ ነቶም ሃሌሉያ ዘይኣምኑስ እንታይ እዩ እሽነት እዩ ኢየሱስ ክርስቶስ ጎይታይ ጎይታ ይባረኽ ስለዚ ነቲ ቃል መስቀል እመንዎ ጎይታ ይባረኽ ዘይኣመንክሞ ንዑ ተገዝእዎ ሃሌሉያ ኢየሱስ ጎይታይ ስለይኹም ዝሞተ ጎይታ ስለይኹም ዝተንስአ ጎይታ እወን ኣሜንን ኢልካ ተቐበሎ ሓወይ ንዝድሕ እንታይ እዩ ሓይሊ ኣምላኽ እዩ ነቲ ዘይድሓነ ግና ኢየሱስ ክርስቶስ ጎይታይ መስቀል ነቶም ዝጠፉ እሽነት ኢሉ ኢየሱስ ጎይታይ ስለዚ እቲ ኣብ መስቀል ዝኾነልካ ነገር ዘይግበሮ ሃሌሉያ እወን ኣሜንን ኢልካ ኣግዛእዮ ካልእ ሓቂ የለን ካብ ቃል ኣምላኽ ወፃኢ ንነብስና ከድሕን ዝኽእል ነብስና ዕረፍቲ ክህብ ዝኽእል ንሱ ጥራይ እግዚኣብሔር ይመስገን ስለዚ እቲ ናይ ምድሓን መዓልቲ ሕጂ እዩ እግዚኣብሔር ይመስገን ብጎይታ ተኣሚንካ ኸ ኣይተሓፍርን ኢኻ ኣይጥንጥነካን እዩ ኣይሓድገካን እዩ ጎይታ ይባረኽ ኢየሱስ ክርስቶስ ጅማልሎም ንሱ እንታይ እዩ ጎይታን ኣምላኽን እዩ ኢየሱስ ክርስቶስ ጎይታይ ሃሌሉያ ንጉስ ኢኻ ጎይታ ይባረኽ ኣብዚ እንታይ ኢልና ኣለና ገና ንብብ ፀኒሕና ክብረ ንስሙ ይኹን ሃሌሉያ ክብርና ኣምላኽ እንታይ ኢሉስ ደስ ዝብለካ ዛቓል ሃሌሉያ ሕሪ ወለዶ ኢሉ ናይ ንጉስ ካህናት ቅዱስ ህዝቢ ኢሉ እግዚአብሔር ይመስገን ሕሪ ወለዶ ናይ ንጉስ ካህናት ቅዱስ ህዝቢ ሃሌሉያ ኢየሱስ ጎይታይ ስለዚ ቅዱስ ህዝቢ ክትከውን ተደሊኻ ናይ ንጉስ ካህን ክትከውን ተደሊኻ ንጎይታ እንታይ ግበሮ ኣግዛእዮ ተኣመኖ ሃሌሉያ ተቐበሎ ተናይ ምድሓን መዓልቲ ሕጂ ኢየሱስ ጎይታይ ሃሌሉያ እግዚአብሔር ሓደን ክልተ ሰዓን ይዛረብ እዩ
بسبب الزارب بملأخت الزارب بعلو مرتق جنا شلل أين لله يسوس قويتاي تمر حال معالتي حجي يا እግዚአብሔር ይመስገን يسوس قويتاي نزام من زبالة وانجيل دمان داي حيلي أملاكي قويتاي خبر لازم حيلي እግዚአብሔር كبرنا أملاك يكون يسوس كريستوس قويتاي أبو تمسجن نمسجنك كالونا نباركك كالونا قدوسك እግዚአብሔር ስለተቃልካ ተመስገን ስለተምሕረትካ ተመስገን ስለተቃልነትካ ተመስገን አቦ ሽም ኢየሱስ ክርስቶስ በዚህ ሰዓት ዝጽልልኩ ሰምዕዎ ዘበል ሁሉም 33 ሚእቲ ክፈሪ እግዚአብሔር አም ነፍስ ወከፋቶም ሃሌሉያ 33 ሚእቲ ምልአት ክፈሪ በኢየሱስ ክርስቶስ ጸለሁ ጎይታ ብሽም ኢየሱስ ክርስቶስ ሃሌሉያ ጎይታ በኢየሱስ ክርስቶስ ንዘይድሓኑና ምድሓን ንዝድሓነ ድማ ብርትዐን ጥበብን ኃይልን ፈውስን ክትገብረሉ ጎይታ ጸለኹ አቦ ብሽም ኢየሱስ ክርስቶስ ቃልካ ሐቂ ጎይታ በኢየሱስም በተሐቅ ድማ ቀድሶም እግዚአብሔር አምላክ ስራያው አምላክ የካሞ ተመስገን አቦ በዛዓት እዚ እግዚአብሔር ጎይታ ሰራዊት ዝጸበባ ነፍሲ ዝጨነቃ ነፍሲ እግዚአብሔር ዝሐመመት ነፍሲ እግዚአብሔር ሃሌሉያ አቦ ትረዳ ጎይታ ጽልልለኹ አቦ ብሽም ኢየሱስ ክርስቶስ ሃሌሉያ ከተውጾም ከመከሮም ከተውጾም መፈንጠራ ዘበለ ሁሉ ክብተኽ ዝጠብቆም ዘበለ ሁሉ ሽም ኢየሱስ ክርስቶስ ሃሌሉያ ክልዓል አቦ ዘይተኸለው ተኽሊሉ በኢየሱስ ክርስቶስ ስም ይልዓል አቦ ዘይተኸለው ተኽሊ በኢየሱስ ክርስቶስ ስም ይነቀል አቦ ዘይተኸለው ተኽሊ በኢየሱስ ክርስቶስ ስም ሽም ኢየሱስ ሃሌሉያ ይልዓል በስልጣን ወደ አምላክ ረግመለኹ በኢየሱስ ክርስቶስ ስም እግዚአብሔር አምላክ በሰዓት ዚ ፍንሕኒሕ ምባል ይኹን ምትንሳእ ይኹን በኢየሱስ ክርስቶስ ብሽም ኢየሱስ ክርስቶስ ሃሌሉያ በጌታ በኢየሱስ ክርስቶስ እንጽልሎና አቦ በትናይ ቃልካ ኃይሊ በትናይ ቃልካ ምሕረት በትናይ ቃልካ ሐቂ በኢየሱስ ክርስቶስ ጎዳ ግዲ ዘበለ ሁሉ ከዕጾ ማዕበል ዘበለ ሁሉ ጸጥ ክብል ብሽም ኢየሱስ ንጽሊ አሎና ጎይታ ብሽም ኢየሱስ አባዋልዶምን አወዳቶምን እግዚአብሔር ክትሐልፍ በሰዓት እግዚአብሔር ጎይታ ሰራዊት ክትበጽሖም ንልቦም ክትዝንነው እግዚአብሔር ዝሐዘነን ዘሎ ምጽንና ክረክብ እግዚአብሔር ዝሐመመን ዘሎ ድማ ምሕዋይ ምትንሳእ በጌታ በኢየሱስ ክርስቶስ ብሽም ኢየሱስ ክርስቶስ እግዚአብሔር ጎይታ ሰራዊት ኃይል እግዚአብሔር ሕለፍ በኢየሱስ ስም አብዝ ጉባኤካ እግዚአብሔር ይሕለፍ በጌታ በኢየሱስ ክርስቶስ በኢየሱስ ክርስቶስ ስም ሃሌሉያ በኢየሱስ ስም ሕያው አምላክካ እግዚአብሔር ጸልማት ዘበለ ሁሉ ክግፈፍ ሕማም ዘበለ ሁሉ ክግፈፍ በኢየሱስ ስም ጸለሁ ሽም ኢየሱስ ሃሌሉያ በጌታ በኢየሱስ ክርስቶስ ስም ኃይል እግዚአብሔር ክሐልፍ ምሕረት እግዚአብሔር ክሐልፍ በኢየሱስ ክርስቶስ ስም ምሕረትካ ንዘለዓለም ይነብር ጎይታ በሽም ኢየሱስ ክርስቶስ በትዘፍቀርካና ጎይታ ሃሌሉያ በትጸዋዕካና ጎይታ ኢየሱስ ክርስቶስ ጎይታይ ሃሌሉያ ሽም ኢየሱስ ጎይትነትካ ንጽዋዕ አሎና ኣብ ሕዋተይ ጎይትነትካ ጽዋዕ ኣለኹ እግዚአብሔር ጎይታ ሰራዊት ኃይልካ ጽዋዕ ኣለኹ ኃይል ቃልካ ጽዋዕ ኣለኹ በኢየሱስ ክርስቶስ ስም እግዚአብሔር ጎይታ ሰራዊት ሽም ኢየሱስ ዝተዓጽወ ዘበለ ይከፈት ብሽም ኢየሱስ ክርስቶስ ዝኣሰረ ዘበለ ይበተኽ በኢየሱስ ክርስቶስ ስም መፈንጠራ ተበትከን ሕናውን ኣምለጥና ከም ተጻሕፈ ብሽም ኢየሱስ መፈንጠራኦም ዘይተበትከሎሚ ምብታከውን በኢየሱስ ክርስቶስ ጽልለኹ ሰንሰለት ዘበለ በጌታ በኢየሱስ ክርስቶስ ስም ክልዓል ጽልለኹ ገመድ ዘበለ ብሽም ኢየሱስ ክርስቶስ ክልዓል ጽልለኹ ጸልማት ዘበለ ሁሉ ክልዓል ጽልለኹ በኢየሱስ ስም ሃሌሉያ ብሽም ኢየሱስ ክርስቶስ ጽልለኹ በጌታ በኢየሱስ እግዚአብሔር አምላክ አቦ በጌታ በኢየሱስ ክርስቶስ ስም ሃሌሉያ ዝጋርድ ዘበለ ሁሉ ይውጣ زأثر زبالة كله يودا بشم يسوس زحز زبالة بشم يسوس كريستوس يودا بجيتها بيسوس هاللويا أبو صغاهيا وأملاكي كامو تمسك محرتك اكتئابهير أملاك أبو بشم يسوس كريستوس اتنازره سنايز جبره هاللويا يسوس نازراوي حجون الله سنايز هاللويا أملاك حجون الله هاللويا بيسوس كريستوس اكتئابهير أملاك هاللويا ختبتهم الحواتي تسل الله بجيتها بيسوس شمام نجراتهم صغات تتبتح تلله كبدت زبلة كتل لو تلله ما صرت زبلة كتل لو تلله بيسوس هللويا نشمك حيلي جيتها بيسوس كريستوس بجيتها بيسوس كريستوس
هاللويا سات يحلف بقيتها بيسوع فوسي يحلف بقيتها بيسوع بشم يسوع كريستوس نتصلي علونا هاللويا قويتا ساهيا وأملكي كامو تمسكن قالك بخونتو سلازي ملس قويتا تمسكن مقنعن مسلاتن سلازخوانا قويتا تمسكن فوسي سلازخوانا قويتا تمسكن محرات سلازخوانا قويتا تمسكن هاللويا مسجانا يزلنا ما قويتا تمسكن هاللويا مسجانا እግዚአብሔር أب قروري كل تزعف الشيف أب إدوز حزي توايل تتحيف اللومو قويتا مسجانا يزلنا نعاك كبر وساد نسخة أبيت وساد نسخة እግዚአብሔር أملخ تمسكن نمسكنك كالونا ጸሎት ጻድቅ ብግብራ ብዙሕ ተስልጥ ተባሂሉ ተጻሒፉሎ ብሽም ኢየሱስ ከይስለጥ ኣይምለስ ብዙሕ ይዘስልጥ ሃሌሉያ ሽም ኢየሱስ ተጸዊዕ ብዙሕ ይዘስልጥ ቃል ኣምላኽ ተጸዊዕ ብዙሕ ይዘስልጥ ዘቀንዕን ጎይታ ይክበር ሃሌሉያ ተመስገን ኢየሱስ ተባረክ ኢየሱስ ስኻዓባ ኣምላኽ ኢኻ ሞ ተመስገን ሃሌሉያ ተመስገን ኢየሱስ كبر نجس هاليلويا كألي كان موجيتا تمسكن أو كألنا كان وكل أو حيل كان وكل علونا جويتا بشم يسوع سلت قال كاتمسكن سلت الزمن كان جويتا تمسكن سلت زبط كان جويتا تمسكن سلت محرت كان جويتا تمسكن هاليلويا بيسوع كريستوس حيل كان سلت جويتا تمسكن كألنا كان سلت جويتا تمسكن هاليلويا أبو بشم يسوع كريستوس تمسكن تبارك هاللويا كبرنا عكا يكون عبيكا قدوسيكا هاللويا تمسكن يسوع كريستوس تمان الله من نسو هياوي هاللويا أم نجراتنا نسو هياوي أم قدياتنا نسو هياوي بيسوع كريستوس سب أملاكنا نزايو أموني ويتا يبارك هاللويا كبرنا سمو كأدمينا نحلفه نجراتنا مقنع مسلات زجبر أملاك نسو بروح أملاكي كبر نقويتا يكون هاليلويا كله زغل كله زفلت أملاك كابتن فاسنا زقرب أملاك بسانات لزلو هاليلويا أجهم أي تفرحوا تبعوا زابير مساكمي قويتا يبارك هاليلويا أملاك سماي كأنا علكم أملاك سماي بساكمي يسوع كريستوس قويتا نزأمان ودما أموني دا يسوع كريستوس هاليلويا نسوندايو أحفرني قويتا يبارك أي تنتني قويتا يخبر زابير سمي يبارك هاليلويا زابير أملاكا إيش أيبلكاني ليسوع كريستوس قويتا إيش أيبلني نسو أحدقني نسو أي تنتني نسو يسوع كريستوس قويتا هاليلويا كبر نسمو تناقوسي زقواسينا تناوج زوجنا سمي يبارك هاليلويا ملأتنا ينسو تمكحتنا ينسو هاليلويا دانيانا ينسو هاليلويا تبقانا ينسو سمي يخبر هاليلويا كبرنا سمي يكون عبي ينسو قدوسيو هاليلويا يسوع كريستوس قويتاي تمال الله من نسو دايو هياويو هاليلويا شو مستتقوى عنديالو فوصلو شو مستتقوى عنديالو متصننا علو شو مستتقوى عنديالو هاليلويا كبر الله حيل الله كبرنا عمله يسوع قويتاي كم تزمت أخي يكون كان تملس كبرنا عمله قويتام تايو زفتحي وزتشاناني وزبتحي قويتاي بارك زفوسي زي سمي بارك هاليلويا هاليلويا سمي يخبر أملاكنا عبيب قدوس زخوانا أملاك يزلنا قويتاي بارك نملك إنا من تحقق السوء نخات رايقا تاوي من أمبات أمبات كابلا علي سلالو زي بلو هاليلويا شمي يبارك من أمبات كاو تشبو أمبات كاو كابلا علي هاليلويا ما زي درسكا جغات ملني كنت خلني إيدي حزني كده كان مركوز كان جلسنا عالي بس خامس سايغة زي كلمني تزمر الكاملتا
سكيت بالكابوتاتي حكي لو تكام سرتي كل فتحك عرسي تزمر الكامتا سكيت بالكابوتاتي لو تكام سرتي كل فتحك زعمر كوز مارخي نبي معاها سلو كنت بزحمر كوز مارخي نبي معاها يحقو سلو بآخا يحقو سلو بآخا يحقو سلو بآخا يحقو سلو بآخا يحقو سلو آمين سنم تحاجة سنع سنيبا مدري مقواركا يسحب ويسحسا أيكون بنبرة عالم نصص حلفي ونباري أيكون أخامر كابي أمدري لولي ولي تنبحتي نسخي خاك كل جزي حقوس بأخاف سلمي أخامر كابي أمدري لولي ولي تنبحتي نسخي خاك كل جزي حقوس بأخاف انت بزحمر كوز مارخي يحقو سالو كنت بزحمر كوز مارخي لبي معاها يحقو سالو بآخا يحقو سالو بآخا يحقو سالو وسالو بآخا يحقو سالو بآخا يحقو سالو آمين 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 من تحقوس يسوسي من تحقوس እግዚአብሔር ሃሌሉያ أزي تعملني كل جزء حدش يقولني ما يحلفك كل تسلت اللي وضليت من تسجي وانسي وغلبني كموالتا تقاصرني كل جزء وقا أيريح أفل انت وقا بوالتا راقبني كل جزء وقا أيريح أفل انت وقا انزل الزحمر كوز مارخي بمعاقا يحقو سلو آمين آمين بمعاقا يحقو سلو بآخا يحقو سلو بآخا يحقو سلو آمين آمين هاليلويا يحقو سالو يحقو سالو بآخا يحقو سالو من تحقو سينسوه نعمله وصديق يسوس قويتاي زيابير أمونيو آمين سب زيابير ترايك حقوس زخل قويتاي بارك هاليلويا نعلم كله انتاي جحل فيه علم سفتوة دمو انت هتكون إلو قد حل فيها إلو يسوس كرسوس قويتاي تتقلي لانت هتقبره قد حلف يا تزي حلف قداجن أب سمايات مس እግዚአብሔር منباري كبرنا أملاككم سلازي زعوعيت زي أحلفكم قويتا داقبرو أمانو أو دما نبرو يسوس كريستوس قويتاي كله نريعو زلنا نعلم كله داي تتقليلو كحلفي تزي حلف داقبرو مراتو يسوس كريستوس قويتاي سخامنيو يسوس كريستوس هاليلويا أجزئو أو نبرو تجزئو أو وجوه قال أملاك نزايو حقيقي زناقفيو زدحنيو يسوس كريستوس قويتاي سلازي منጭ ሓጎስና እግዚአብሔር ጥራይ ክኸውን ዝኽእል ኣብዚ ዓለም ምንጭ ሓጎስ ዝበሃል የለን
ንግዚኡ ክትሕጎስ ትኽእል ኢኻ ግን ጊዛዊ ሓጎስ እዩ ዘለዓለማዊ ሓጎስ ተደሊኻ ምስ ኢየሱስ ክትነብር ተደሊኻ ነቲ ቃል እንታይ ግበሮ ተኣመኖ ኣግዛዮ ኣውጆ ኢየሱስ ጎይታይ ንጎይታ ተቐበሎ ኢየሱስ ክርስቶስ ጎይታይ ክብርን ኣምላኽ ጎይታ ኣዕዚዙ ይባርክኩም ተባረኹ ህዝቢ ኣምላኽ ስኻትኩም በረኸተይኹም ጎይታ ኣዕዚዙ ይባርክኩም ሻሎም እግዚአብሔር ኣምላኽ ኣብ ኩሉ ህይወትኩም ምቕናዕ ምስላጥ ይግበረልኩም ኢየሱስ ጎይታይ ንውሉድኩም ድማ ሃሌሉያ ብእውመት ብጸጋ ብጥበብ ይዕበዩ ኣብ ኩሉ ጎደናታትኩም ምሳኹም ይኹን ሽም ኢየሱስ ክርስቶስ ስኻትኩም ብሩኻት ይኹን ሻሎም ኢየሱስ ክርስቶስ ጎይታይ ክብርን ኣምላኽ ይኹን ዩቲዩብ ድማ ኣሎኒዩ ቃልካ ሓቂ እዩ እያ ትብል ኣብዚ ክሳይ ክገብረልኩም እየ ክሰደልኩም እየ ብፍቕሪ ኣምላኽ ሳብስክራይብ ሸር ላይክ ግበሩ ለይኹም ኢየሱስ ክርስቶስ ጎይታይ ወንጌል ሓቢርና ኢና ንዓዮ እግዚአብሔር ይመስገን ኢየሱስ ክርስቶስ ጎይታይ ናይ ኩሉ ሓላፍነት ናይ ጎይታይ ይባረኽ ናይ ኩላትና ሓላፍነት እዩ ኣብዚኣ ክሰደልኩም እየ ሳብስክራይብን ላይክን ሸርን ግበሩ ለይ ኢየሱስ ክርስቶስ ጎይታይ ኣምላኽ ይባርኩም ተባረኹ